أرست زينام عبيد الدبداس عقم إثيوبيان زمسكرة تسفى برهان مهانو عفوا قواي بايتو كالتزبي تحقس جافو قليصاو هاجر نب لعنا زستقاقرو تتكاتي أمرار حتات ناي مفراي صعرنا آتنا هيرنا كن كتلنا كبلو بكتل قدامي منستر تمسكن ترونه قليصاو كاب زيناطاي أب ديمقراطية ريبابليك كونغو انتايد نتو زي تفلت حمام بوحدو 79 سبات قتيلو تباهيلهم سلام زخبركم تملكتنا كمي تمسيو لكع ساعات حاد قوينو كم تلمود نساعات تدالو زيناتات حزنا متينا لنا زيناتات اندامرحكم ساخمصنا انا ابراهيم فسايم فلما بحصر زيناتات كجمر هاجر ناب لعلنا زسغاغرو تتكاتي امرار حتات ناي مفراي صعرنا اطنا خيرنا كن قصلينا كبلو مكتل قدامي منستر تمسجن طرونه غليصوم تم مكتل قدامي منستر اب محوراو ميدياوم ابزم حلالفو ملختي لومي هاجر بوكال صقم فتحتي بالحات امرارحا انقسملو كمون متحبارن حونتن انغلبتلو بببركو زركب امرارحا زساتفلو نصبراق يمرينت كونفرنس اجميرنا لنا يدوم ناي صباح مرحتي مهناص زجمر لومي بمسراح سرحتيو دحرمبال زي مالت امونغو تولدتات طبب مريحنت فلطت كلتن ناي تغبار قراصنتن نمعطاق امونغو نبارن تتكات مناسين امرار حسغغر فلطتن لمدن مرغغاز تصويت كم زغبر تزاريبوم فانا ميديا كوربوريشن مريحياتا هب مسراز طمته هيبوك سرح يغبا كبلو بمعرق مكتل قدامي منستر حلافي ماخل متحبار هنص سرعه ديمقراسين مكتل بريزيدنت بارتي بلصقنان ادم فرح قليصوم ايت ادم فرح حدوش غزوف تكال اثيوبيا بمفطارو انكوا دس بلكم يلوم فانا ميديا كوربوريشن متكل نصانت ميديا مسرت بمغبار نكودب مسرحون قليصوم يوم بزحن تبصحنتن تكال ميديا طمته هيبكا مسرحو بمغلاص فانان والتان اب قلصنتن تحتاتنتن منغستي بصفحات مسرحن يمزخخيروم اتي وحدت انكارا توداداري ميزاناون معول تكنولوجي استعاطقن ميديا فطيري ايو اونيلوم فانا ميديا كوربوريشن مريحياتا ناب محبرسب اب مسراز طمته هيبو كسرح يغبا كبلو اتحساسيبوم اب ኢትዮጵያ ዝተግበር ዘሎ ኩለ መዳይ መምሓየሺ ኢኮኖሚ ኣብ ኢኮኖሚ ዲፕሎማሲ ምንቅቃሕ ከም ዝፈጠረ ሚኒስትር ጉዳያት ወጻኢ ኣፍሊጡሎም ኣቀባል ቃልቲ ሚኒስትር አምባሳደር ነቢያት ጌታቸው ኣብ ዋናዊ ከባቢያውን ዓለም ለኻውን ዛዕባታት ጠመተ ዝገበረ መብርሂቦም ኣሎም ኣብ መብርሂኦም ድማ ኣብ ኢትዮጵያ ዝተግበር ዘሎ ኩለ መዳይ መምሓየሺ ኢኮኖሚ ብፍላይ ኣብ ቀረባ እዋን ዝተገብረ መምሓየሺ ማክሮ ኢኮኖሚ نيكونومي دبلوماسي من دقيقة كم زفترة يوم قليزهم بنك مسارات المعاد إنفستمنت إيسيا عب هنت تحدث حيلي نزيك أتنا بمسارات المعاد نمتسر إثيوبيا زقارة أتو بروجكت مدقف كورس أنيا كم زخنة بريزيدنت أتي بانكي أبزقور وعدت مرققاتهم عزخاخيرهم عب حلف حدث سمنات كاب العلي تشعات هاجرات استوصاتو العلي عسرة كوبانياتات ኣብ ኢትዮጵያ ንምውፋር ዑደት ቅድመ ኢንቨስትመንት ምግባሮም አብሪሆም ኣብ መምሓየሺ ማክሮ ኢኮኖሚ ንፕሮግራም ልምዓታዊ ሴፍቲኔት ገጸር ልዑል ጠመተ ተዋሂቡ ክብሉ ሚኒስትር ግብርና ግርማ ኣመንቴ ገሊጾም
ኣብ ትግበራ ፕሮግራም ልምዓታዊ ሴፍቲኔት ገጸር ዝተረኸቡ ዓወታትን ኣብ ቀጻሊ ዝህሉ ኣንፈታትን ዝጠመተ እቶም ሚኒስትር ምስ ዳይሬክተር ቀጠናዊ ልምዓት ሃፍቲ ሰብ ባንክ ዓለም ምዕራብን ማእከላይን ኣፍሪካ ትሪና ሓቄ ተዛትዮም ዶክተር ግርማ መንቴ ፕሮግራም ልምዓታዊ ሴፍቲኔት ገጸር ውሕስነት ምግቢ ማሕበረሰብ ኣብ ምርግጋጽ ብዙሓት ተግባራት ከም ዝተፈጸመ እዮም ገሊጾም ዘሎም ብመሰረት እዚ ኣብ ገጸር ዝዓረቑ መሬታት ከባብታት ኢትዮጵያ መሌስካ ብምልማዕ ዝተፈላለዩ ስርዓት ሓለዋ ልምዓት ሃፍቲ ተፈጥሮ ብምክያድ ማሕበረሰብ ገጸር ተረባሒ ይገብር ከም ዘሎ እዮም ተዛሪቦም እቶም ሚኒስትር ብብርኪ ሃገር ተግባራዊ ዝግበር ዘሎ መማሓየሺ ማክሮ ኢኮኖሚ ንፕሮግራም ልምዓታዊ ሴፍቲኔት ገጸር ልዑል ጠመተ ተዋሂብዎ ኣሎ ኢሎም ዜናና ይቕጽል ምሕዳር ከተማ አዲስ አበባ መርሃ ግብሪ ምዛም መበል 19 መዓልቲ ብሔር ብሔረሰባትን ህዝብታትን ኢትዮጵያ አኽቢሩ ምሕዳር ከተማ አዲስ አበባ መበል 19 መዓልቲ ብሔር ብሔረሰባትን ህዝብታትን ኢትዮጵያ በብርኪ ከተማ መዛዘሚ መርሃ ግብሪ ብዘተ ፓነል ፌስቲቫል ባህልን ተኻይዱሎም ኣብቲ በዓል አፈ ጉባኤ ቤት ምክሪ ፌዴሬሽን አገኘው ተሻገር ከንቲባ ምምሕዳር ከተማ አዲስ አበባ አዳነች አቤቤ አፈ ጉባኤ ቤት ምክሪ ከተማ አዲስ አበባ ቡዜና አልከድር አፈ ጉባኤታት ቤት ምክሪ ክልላትን አባላትን ሓለፍትን ትካላት ጸጥታን ተረኺቦም ካብ ኩሎም ክፍለ ከተማታት ከተማ አዲስ አበባ ዝተውጻጹ ተወከልቲ ብሔርን ብሔረሰባትን ባህሎም ዘርኢ ምርኢት ሙዚቃ እውን አቅሪቦም ኣሎም እቲ ምምሕዳር ከተማ መበል 19 መዓልቲ ብሔር ብሔረሰባትን ህዝብታትን ኢትዮጵያ ሃገራዊ ምርድዳእ ንሕብረ ብሔራዊ ሓድነት ኣብ ትሕቲ ዝብል መሪሕ ሓሳብ ብዝተፈላለዩ ምድላዋት እናኽበረ ዝጸርሕ እንትኸውን ሎማዓንቲ ድማ መዛዘም መርሃ ግብሪ ተሳሊጡሎም ተመልከቲ ሕዚ ድማ ብዝርዝር ናብ ዝሓዝናዮም ዜናታት ከሕልፈኩም መዓልቲ ብሔር ብሔረሰባትን ህዝብታትን ኢትዮጵያ ንሃገራዊ ሓድነት ዘድልዩ መጽናዕታዊ ጽሑፋት መጽናዕታዊ ዘውጽዎ ክኸውን ከም ዘለዎ ተገሊጹ ዘሎ እቲ በዓል ኣብ ዓመት ሓደ ግዜ ተረኺብካ እንፈላለየሉ ጥራሕ ዘይኮነስ ብመጽናዕቲ ዝተደገፉ ንሃገራዊ ሓድነት ዝጠቕሙ እታወታት ዝወጽሉ ክኸውን ከም ዘለዎ ምስ ጣብያና ኢቲቪ ትግርኛ መደብ ውራይና ጻንሒ ዝገበሩ ኣይተ ገብረገርግስ ግደይ ገሊጾም ኣሎም ኣይተ ገብረገርግስ ካብ ምጉናጽ ሓራ ዝኾነት ሃገር ንምፍጣር ብመጽናዕቲ ዝተደገፈ ስራሕ ክስራሕ ከም ዘለዎ እዮም ኣተሓሳሲቦም ዘለዉ ጌታቸው ዓለሙ ዘራሪቦም ኣሎ ከም ስዕብ ክቐርብ እዩ በብዓመቱ 29 ሕዳር መዓልቲ ብሔር ብሔረሰባትን ህዝብታትን ኢትዮጵያ ዕለት ኮይኑ ምኽባር ካብ ዝጅመር ሎም ዘበን መበል 19 ዓመት ኮይኑዋ ኣሎ እዚ በዓል 29 ሕዳር 1987 ዓ.ም ሕገ መንግስቲ ኢትዮጵያ ዝጸደቐሉ ዕለት ንምዝካርን ብሔር ብሔረሰባት ነንሕድሕዶም ዝፋለጡሉን ዕለት እዩ ሎም ዘበን መበል 19 በዓል መዓልቲ ብሔር ብሔረሰባትን ህዝብታትን ኢትዮጵያ ሃገራዊ ምርድዳእ ንህብረ ብሔራዊ ሓድነት ብዝብል ቴማ 29 ሕዳር 2017 ዓ.ም በብርኪ ሃገር ኣብ ክልል ደቡብ ኢትዮጵያ ከተማ ኣርባ ምንጭ ክኽበር እዩ መዓልቲ ብሔር ብሔረሰባትን ህዝብታትን ኢትዮጵያ ኢትዮጵያውያን ነንሕድሕዶም ዝፋለጡሉን ዝምድንኦም ዘጠናኽሩሉን ምዃኑ ምስ ጣብያና ኢቲቪ ትግርኛ መደብ ውራይና ጻንሒት ዝገበሩ ፖለቲከኛ ገብረገርግስ ግደይ ገሊጾም ንሕና ብክስታይና ብካልቸርና ቁርብ ከባቢኻ ምፍላጥ ዝብል ወይ ድማ ዓድኻ ምፍላጥ ዝብል ናይ ባዕሉ ዝኾነ ጉድለት ኣለና ውስንነት ኣለና ሕዚ ዝኾነ ጫፍ ዘሎ ኢትዮጵያዊ ዓዱ ኢትዮጵያ ምዃና እኳ እንተኣመነ በዚ ብሕድሕድ ከባቢ ዘሎ እንታይ ይመስል ትባህሊ በብኸባቢኡ ዘለዎ ማሕበረሰብ እንታይ ይመስሉ ከመይ እዩ ምክኣሎም እንታይ ይመስል ዝብል ናብ ኣደባባይ ወፂኦም ሓደ ኣደባባይ ክረኸቡ ክኽእሉ ኣለዎም ስለዚ ትረውሑ እንታይ እዩ ኣብ ሰሜን ዘሎ ወይ ድማ ደቡብ ዘሎ ምስ ናይ ሰሜን ክረኸበሉ ዝኽእል እሴታት እዮም እዚኦም እዞም እሴታት እዚኣቶም ክረኸቡ ከለዉ እንታይ ንምግባር እዩ ሓደ ንምዃን እዩ ማለት ኣብቲ ሃገራዊ ሓድነት ንኽዓስሉ ብምግባር እዩ ኣይንፋለጥን ከይብሉ እውን
ነዚ ዓብይ ረብሓ ኣለዎ ማለት እዩ ሃገራዊ ምርድዳእ ነቲ ጸንሒ ሃገራዊ ሓድነት ብምጥንኻር ብህብረ ብሔራዊ ሓድነት ኣብ ትሕቲ እቲ ሃገር ምዃኖም ንምግላጽ ምዃኑ ኣይተ ገብረ ገርግስ ግደይ ኣረዲኦም ሃገር መሰረት ዝገበረ ሕብረ ብሔራዊ ሓድነት ይክሉ ዝግብኦ እምበር ሃገር ዝደርበየ ክኸውን ይግብኦን እንድሕር ሃገር ተደርብዩ ጽላል የለን ኣብቲ ጽላል ዘለው ሰባት ትጽላል እንድሕር ዘየሎ እቲ ዋና ሓቂፉ ሒዝዎም ዘሎ ሃገራዊ ጸጋታት ቶም እሴታት ንዘመናት ሒዝዎም ዝመጸ ትውፊታት እንድሕር ሓቂፎም ዘይሕዝዎ ኮይኖም ባዕሉ ብሔርት ሕብረ ብሔር ዝብል ባዕሉ ናብ ብሔርተኝነት ክጽጋዕ እዩ ማለት እዩ ናብ ጽንፈኝነት ናብ ምናልባት ናብ ጸቢብነት ናብ ጎጠኝነት ክዝርጋሕ ይኽእል እዩ ስለዚ መን ኢኻ ክትቀድም ማለት እዩ እቲ ሃገራዊ እሴታትካ ምክንያቱ እቲ ሃገር ንዘመናት ተሻገረ ሃገር እዩ ምናልባት ናይ ዝተወሰነ ናይ ባህሊ ናይ ቋንቋ ናይ ዝተፈላለዩ ጸጋታት ኣፍልጦ ብምሃብ እዚኦም ድማ እንደገና ተወሰኽቲ ናይ ሃገር ጸጋ ክኾኑ እምበር ዓርሶም ነቲ ናይ ሃገር ዝነበረ ጸጋ ክትኮ ኣይኮነን እቲ ዋና ዓላማ ኢትዮጵያ ብምኽንያት ጽንዓትን ሓድነትን ዜጋታታ ካብ ባዕዳዊ ወራር ነጻ ኮይና ጸንሐት ሃገር ምዃና እውን ከም ኣብነት ጠቂሶም ነቲ ሃገራዊ ዝነበረ ዝጸንሐ ናይ ዘመናት ሓድነት ንዑ ድማ ብዝያዳ ተደፊአ ተጨቂነ ከይበሉ ጸጋታቶም ብምሉእ ተማሊኡሎም ዝዓበየ መስሶ ወይ ናይቲ ዓበየ ዓንድታት ናይቲ ሃገራዊ ህንጸት ክኾኑ ካብ ምሕሳብ እዩ ተሃገራዊ ታእሽሙ ዝቅድም ዘሎ ማለት እዩ ተሃገር እዚኣ ቁርብ ፍልይ ዘብላ ምናልባት እኳ ሕብረ ብሔራውነት ኣድላይነቱ ብዙሕ ጽንዓት ዘድልዮ እንተኾነ ንዘመናት ብሓደ መንፈስ ብሓደ ቃል ኪዳን ተኣሲራ ዝጸንሐት ሃገር እያ እቲ ቃል ኪዳን ከቢድ እዩ ምናልባት ካብ ኩላትና ከም ንርድኦ ኣብዚ ሃገር እዚ ብብሕታውነት ካብ ጻዕዱ መግዛእቲ በይና ዓቂባ ዝጸንሐት ሃገር እያ እዙይ ብቐሊል ኣይኮነን ናይ ኩሎም ጫፋት ኢትዮጵያውያን ደም ፈሲሱ እዩ ተሃገራዊ ነጻነት ኣብ ክብሪ ጸኒሑ ማለት እዩ ስለዚ እዙይ ከይጣሓስ እዩ ድሓር ዝመጽእ ዘሎ ጸጋታት ናይዚ መቐጸልታ እምበር ናይዚ መተካእታ ከም ዘይኮነ ምርዳእ ከድልዮ እዩ ማለት እቲ በዓል ኣብ ዓመት ሓደ ግዜ ተራኺብካ እትፈላለየሉ ጥራይ ዘይኮነስ ብመጽናዕቲ ተደጊፉ ንሃገራዊ ሓድነት ዝጠቕሙ እታወታት ክወጽሉ ከም ዝግባእ እቶም ፖለቲከኛ መዒዶም እዚ በዓል እዚ ጥራሕ ተራኺብካ ባህልታት ጥራሕ አንጸባሪቕካ ትኸደሉ ዘይኮነስ ካብዚ እናወሰድካ ናብ ሃገራዊ ህንጸት እሴታት ትወስደሎም ክትክዳ ኣለካ እታወታት ካብዚ ግብኣት እናወሰድካ ከመይ ጌርካ ካብ ሞር ሃገራዊ ሓድነት ተጠንክረሉ እንታይ ይመስል ካብ ዘውዝ ዘሎ ማለት እዩ ካብ ዘውዝ እኒኦ በዓል ባዕሉ እዚ ንባዕሉ ሓደ ናይ ሪሰርች ማእኸል ክኾን ዝግብኦ ከመይ እንድሕር ጌርና ኢና ሞር ነቲ ሃገራዊ ንደልዮ ዘለና ካብ ምድፍፋእ ካብ ምጥርጣር ካብ ምጉናፅ ሓራ ዝገብር ከመይ እንተ ጌርና ኢና ዝብል ሕዚ ባህግታት ናይቶም ከባቢ ማሕበረሰብ ይመጽእ ኢና ኣብቲ ኣደባባይ ባህግታቶም እንታይ ይመስል ፍቕሪ ኣለዎም እቲ ፍቕሪ ብኸመይ ጌሮም እዮም ከጽንዕዎ ዝደልዩ ዝብል ኣሎ እዚ ከም ናይ ሪሰርች እንትኑ ምንጭ እውን ክኾን ክኽእል ኣሎ ምክንያቱ ትንደልዮ ዘለና እንታይ ሕብረ ብሔራዊ ሓሊና ሃገራዊ ሓድነትና ድማ ክነጠንክር እንደሊ ኣለና እሱ እንድሕር እንደሎ ኮይና ሕብረ ብሔራዊ እታወት ወይ ድማ ግብኣት ናይቲ ሃገራዊ ሓድነት ክኾን እንተኮይኑ ባህግታት ናይቶም ማሕበረሰብ እዚኦም ናብ ሰነድ ናብ ጽንዓት ተቐይርና ብኡ ቢልና እውን ምናልባት ሓደ ሕገ መንግስቲ ማለት ዘለኣለማዊ ኣይኮነን ከም መጽሓፍ ቅዱስ ኣሜሪካ እኳ ንባዕላስ ከባቢ 99 ወይ ከምታት ነገር ነቲ ሕዝቢ ብጣዕሚ ሃገር ዓለም ናይ ዓለም ሓያል ሃገር ፈጥዩ ገይርዋ ዘሎ ሕገ መንግስቲ ብዙሕ ኣሜንድመንት ተገይርዎ እዩ ኣሜንድመንት ክንገብር ከለና ኣብ ጽንዓት ክንምስረት ተኮይና ኣብዚ ሕብረ ብሔራዊ ከንታይ ጸጋታት ኣለዉ እንታይ ሓደጋታት ኣለዉ ዝብል ናብ ምምሕያሽ ዝወስደና ኩሉ እቲ ምምሕያሽ እንታይ እዩ ሃገራዊ ሓድነትና ክነጽንዕ ሃገራዊ ሓይልና ክነጎልብት ስለ ዘለና ኣብዚ እውን ዓብይ ረብሓ ኣለዎ 29 ሕዳር ኢትዮጵያውያን ባህሎም ዘፋልጡሉን ኣብ ሓደ መድረኽ ዝራኸቡሉን ዕለት ካብ ምዃኑ ብተወሳኺ ንሕድሕዳዊ ርክቦም ምቹው ኩነታት ብምፍጣር ኢኮኖምያዊ ፖለቲካውን ማሕበራውን ምትእስሳር ኣብ ምፍጣር ልዑል እጃም ከም ዝህልዎ እውን ይግለጽ ዓብይ ግድብ ህዳሴ ዓቕሚ ኢትዮጵያውያን ዘመስከረ ተስፋ ብርሃን ምዃኑ ኣፈ ጉባኤ ባይቶ ወከልቲ ህዝቢ ታገሰ ጫፎ ገሊጾም ፈላማይ ፎረም ፓርላማ ዜጋታት ተሳሊጡሎም ንጸብጻብ ሞላ ዓለማየሁ ዓባዲ ደመቀ ብቤት ምኽሪ ወከልቲ ህዝቢ ኣሰናዳነት ዝተሳለጠ ፎረም ፓርላማ ዜጋታት ኣብ ዓብይ ግድብ ህዳሴ ኢትዮጵያ ትኹረት ገይሮም ኣብ ዝቐረቡ መጽናዕታዊ ጽሑፋት ምይይጥ ተሳሊጡ ኢትዮጵያውያን ብሓድነት ዝሃነጽዎ ዓብይ ግድብ ህዳሴ ካብ ምህንድስና ንላዕሊ ምዃኑ ኣፈ ጉባኤ ቤት ምኽሪ ወከልቲ ህዝቢ ታገሰ ጫፎ ገሊጾም ኢትዮጵያ ህዳሴ ግድብ ከምህንድስና ስራ በላይ ነው ዓብይ ግድብ ህዳሴ ኢትዮጵያ ልዕሊ ስራሕ ምህንድስና እዩ ንኣፍሪካ ድማ ሓበራዊ ሓድጊ እዩ ካብ ጸገማት ንምንጋፍ ብህዝብታት ዝግበር ጻዕርን ኣብነት ምዕባለ እዚ ዞባ ዝውክል እዩ እዚ ግድብ ሃብቲ ተፈጥሮ ኣፍሪካውያን ንረብሓ ህዝቢ ክውዕል ምግባርና ዘርኢ ተስፋ ብርሃን እዩ ንሃገርን ወለዶን ዕቤትን ተስፋን ዝኸውን እዩ
ፖለቲካ ማይን ፈተናታት ዲፕሎማስን ኢትዮጵያ ብዝብል አርስቲ መጽናዕታዊ ጽሑፍ ዘቕረቡ ዶክተር ያዕቆብ አረሳኖ አብይ ግድብ ህዳሴ ካብ ዘበርክቶ ፍልፍል ሓይሊ ሃገራት እቲ ዞባ ብምትእሳር ጽዕንቶ ዲፕሎማሲ ከም ዝንክብር እዮም ግድቡ የሚያመጣውም ጥቅም ሓይሊ ንኢትዮጵያ ካብ ምፍልፋል ብተወሳኺ ንጎራብቲ ሃገራት ሓይሊ ብምቕራብ ምትእስሳር ፈጢሩ እዩ ግደ መንግስትን ህዝብን ኣብ ዓብይ ግድብ ህዳሴ ኢትዮጵያ ብዝብል መጽናዕታዊ ጽሑፍ ዘቕረቡ አምባሳደር ቶፊቅ አብዱላሂ ብወገኖም እቲ ግድብ ሓድነት ህዝቢ ዝተረኣየሉ እዩ ኢሎም ታላቁ ህዳሴ ግድብ እንግዲህ የብዙ ዓብይ ግድብ ህዳሴ ሕልሚ ዘመናት ዘግህደ ሃገራዊ ምርዳእን ሓድነትን ዝፈጠረ ህዝቢ ዘለዓለ መንፈስ ይከኣልዩ ዘርአዩ ፓንአፍሪካኒዝምን ዓብይ ግድብ ህዳሴ ኢትዮጵያ ብዝብል መጽናዕታዊ ጽሑፍ ዘቕረቡ ኣብ ቤት ምክሪ ወከልቲ ህዝቢ ተጸዋዓይ መንግስቲ ሚኒስትር ዶክተር ተስፋይ በልጅጌ ንፓን አፍሪካኒዝም ብዙሕ አበርክቶ ዘለዋ ኢትዮጵያ በአግባቡ ምልላይ የድሊ ኢሎም ኢትዮጵያ በአፍሪካ ውስጥ ያላትን ኢትዮጵያ ኣብ ፓን አፍሪካኒዝም ዘለዋ ቦታ ሒዛ ንምቕጻል ውሽጣዊ ጥንካረ ክህልዋ ኣለዎ እዚ ጥንካረ ንምፍጣር ድማ ዓብይ ግድብ ህዳሴ ሓደ ምኽንያት እዩ ብሓፈሻ ኢትዮጵያ ኣተሓሳስባ ፓን አፍሪካኒዝም ሒዛ እትንቀሳቐስ ሃገር ምዃና ንኣፍሪካውያን ኣሓትና ብዝግባእ ክግንዘብዎ ምግባር የድሊ ፎረም ፖለቲካ ዜጋታት ቀጻልነት ብዘለዎ በብወርሑ ኣብ ዝተፈላለዩ ዛዕባታት ምይይጥ ብምክያድ ሓሳባት ዝውሰድሉ መድረኽ ዜጋታት ምዃኑ ተሓቢሩ ኣብ መንጎ ሃገራት ምትእስሳር ዕዳጋ ንምፍጣር ጽሬት ምምላእ ኣገዳሲ ምዃኑ ትካል ተስማዕማዕነት ምዘና ኢትዮጵያ ኣፍሊጡ እቲ ትካል ካብ ሎሚ ዕለት ጀሚሩ ንሰለስተ ተኸታተልቲ መዓልታት ዝጸንሕ ዘተ ፓናልን ብዓውደ ምርኢት ዘሳተፈ መዓልቲ ጽሬት ዓለምን ከም ዘኽብር ገሊጹሎም ሙሉ ብርሃን ግርማይ ተወሳኺ ኣለዋ መዓልቲ ጽሬት ዓለም ጽሬትን መዐቀንን ካብ ምምላእ ናብ ዝለዓለ ዓቕሚ ኣፈጻጽማ ብዝብል ቴማ ኣብ ትካል ተስማምዓይነትን ምዘና ኢትዮጵያ ብዝተፈላለዩ ዓውደ ምርኢታትን ዘተ ፓናል እናተኸበረ ይርከብ ዳይሬክተር ኮሚኒኬሽን ማርኬቲንግ እቲ ትካል ዝኾኑ ኣይተ ተኪእ ብርሃን እውን ብዛዕባ እቲ መድረኽ ከም ዝስዕብ ይገልጹ እዚ ነኽብሮ ዘለና በዓል ናይ ዓለም ናይ ጽሬት መዓልቲ ወይ ሰሙን ዝበሃል እዚ ናይ ጽሬት ሰሙን ወይ መዓልቲ ነኽብረሉ ሕዳር ወርሒ ውሽጢ ኣብዚ ሕዳር ወርሒ ዝኽበረሉ ምኽንያት ጽሬትን ኣብ ሕብረተሰብ ግንዛቤ ንምዕባይ ጽሬት ዝሰርሑ በዓል ሞያታት ኦዲተራት ናይ ጽሬት በዓል ሞያታት እውቅና ዝወሃብሉ ምስጋና ዝወሃብሉ ስለዚ ንቐጻሊ ጽሬት እንታይ ዝኣክል ንሃገር ዕብየት ኢኮኖሚ ማሕበራዊ ፋይዱ ዓብይ ከም ዝኾነ ግንዛቤ ወይም ደግሞ ክነስርጸሉ ንደሊ ኣዌርነስ ክሪኤት ክንገብረሉ ዝግባእ መድረኽ እዩ ፍትሓዊ ውድድር ንግድን ክዓስል ጽሬት ወሳኒ ግደ ከም ዘለዎ ዝገለጹ እንትኾን ጽሬት ዘለዎ ምህርቲ ምፍራይ ግድን ምዃኑ እውን ኣረዲኦም እዮም እዚ ተቋም እዚ ዘውፅኦም መስፈርታት ኣለዉ ሚኒመም ሪኳየርመንትስ ዝበሃሉ ናይ ንእሽተይ መስፈርቲ ዝበሃሉ ንሓደ ሰብ ምሳሌ ምግቢ ተኾይኑስ ሓደ ሰብ ክምገቦ ዝኽእል ካብዚ ንታሕቲ ምግቢ ይኮነን ካብዚ ላዕሊ ክኾኑ ኣለዎ ኢሉ ዘቐምጦ ካብኡ ንላዕሊ ዝሓሸ ምግባር ከዓ ብጣዕሚ ጽቡቕ ይኸውን ማለት እዩ ስለዚ ኤክስፖርት ትገብር ከለኻ እዞም ናይ ዓለም ኣቀፍ ሕግታትና ናይ ጽሬት መምርሕታትን ደንብታትን እና ደረጃታትን ኣማሊእኻ ኤክስፖርት ምግባር ሃርድ ከረንሲ ብቐጥታ ናብ ሃገር ክምለስ ይገብር ክመጽእ ይገብር ኣብ ዕዳጋ ዓለም ከይዱ ኣምባሳደር ኮይኑ ተመራጭ ተወዳዳሪ ክኸውን ይገብሮ ስለዚ በሃገራዊ ኣብ ሃገር ዝፍጠር ኢኮኖሚያዊ ማሕበራዊ ዕብየትን ምዕባለን ዓብይ ዝኾነ ኣስተዋፅኦ ኣለዎ ምዘና ጽሬት ኣብ ቁጠባ ሃገር ዝለዓለ ረብሓ ከም ዘለዎ ዝገለጹ እቶም ዳይሬክተር ኣብ ዕዳጋ ዓለም እውን ተወዳዳሪ ንምዃን ዕድል ከም ዝህብ ኣረዲኦም እዮም መፍረይቲ ደረጃ ኣማሊኦም ከፍርዩ ኣለዎ ደረጃ ወይ ደግሞ ናይ ጽሬት መስፈርቲ ኣማሊኦም ከፍርዩ ኣለዎ እዚ እንድሕር ዘይገይሮም ሓደ ዘፍርይዎ ፍርያት ባዕሉ ንሕብረተሰብ ጎዳኢ ዝኾነ ንጥረ ነገር ኩሉ ይኽእል በተለይ ኣብ ምግቢ ክኸውን ይኽእል ዋላ ኣብ ኮንስትራክሽን ዋላ ኣብ ካልኦት ፍርያት እውን ስለዚ ተጠያቂ ይኾኑ እዮም ብሕጊ መስፈርት ኣማሊእኻ ምምራት ንዝኣተኻዮ ቃል ምኽባር ማለት እዩ ንኽምርት ቃል ዝኣትወሉ ናይ ምምራት ላይሰንስ ክወስድ ከሎ ወይም ከፍርእ በዚ መልክዕ በዚ ስታንዳርድ ኢሉ ዝኣትዎ ቃል ኪዳን ኣሎ ንሕብረተሰብ
بملكة زمرت زلوا مخانو كرجاجز صريتو عمالي يمرت كم زلوا سيرتيفاي كون جديتاي كابز وصع خون كله خبجة وصع هون حقاوي أسرار رمجهات يوسف بيزنس يعصو كسارة يزخون ملالوات حرم معلتي سو كيف قلت أنا هلا علاقة آخر كبير هون أبرك على معلتي كن زي دل زي يروون بمنجز تواصل أكلاتهم يعصو حبرت سووني يفولتو بعلو خاب علاقة وصع خجبري خيلي سلازي مفريتي صريت هماليهم كفريو جديتاي ኣብ ትካል ተስማምዓይነትን ምዘና ኢትዮጵያ እናተኸበረ ዘሎ መዓልቲ ፅሬት ዓለም ንሰለስተ ተኸታተልቲ መዓልታት ብዝተፈላለዩ ምድላው እናተኸበረ ከም ዝቕፅል ተገሊጹ እዩ። ስራሕቲ ምፅንባር ነበር ዕጡቃት ናብ ሕብረተሰብ ይውገን ምህላው ዝፍለጥ እዩ። እዚ እውን ፈለማ ኣብ ክልል ትግራይ ምጅማሩ ኣብቲ ክልል ንዝግበር ማሕበራውን ቁጠባውን ለውጢ ምንቅስቃሳት ልዑል እጃም ከም ዘለዎ ይእመን። ዳህብያስን ዝርዝር ኣለዋ። ኣብ ዝተፈላለዩ እዋናት ድሕሪ ዝህሉ ኩናት ነበር ዕጡቃት ዕጥቂ ብምፍታሕ ብሰላማዊ መንገዲ ናብ ሕብረተሰብ ክፅንበርሉ ዝግበር ከይዲ ኣሎ። እዚ እውን ኣብ ዓለምና ኣብ ኤስያን ኣፍሪካን ብበዝሒ ከም ዝውገን መረዳእታታት የመላኽቱ። ኣብ ሃገርና እውን ብዝሓለፉ ኣብ ዝተወገኑ ኩናት 1983 ዓመተ ምህረትን ድሕሪ ፍጻመ ኩናት ኢትዮ ኤርትራ 1994 ዓመተ ምህረት ተወጊኑ እዩ። ኣብ 1994 ዝተወገነ ምፍታሕ ዕጥቂ ብዙሓት ናብ ሕብረተሰብ ምፅንባር ተኻኢሉ እዩ። በዚ እውን ብዙሕ በጀት ተሰሊዑሉ ነይሩ። ኣብ ቀረባ እዋን እውን ብመሰረት ስምምዕነት ሰላም ውዕል ፕሪቶርያ ነበር ዕጡቃት ዕጥቂ ምፍታሕን ናብ ሕብረተሰብ ምፅንባርን ተጀሚሩ ኣሎ። እዚ እውን ክልል ትግራይ ሓዊሱ ኣብ 6 ክልላት ኣብ እዋን ምዝገባ ሙሉእ ንሙሉእ ቁፅሮም ዝተረጋገፀ ልዕሊ 371,000 ዕጡቃት ዝነበሩ ከም ዝተጻረዩ ይዝከር። አሁን ላይ የደረስንበት አጠቃላይ ቁጥር 371,971 ነው። ኣብዚ ሕዚ እዋን ዝበፅሕናሉ ሓፈሻዊ ቁፅሪ 371,971 እዩ። እዚ ቁፅሪ ማለት ብቐሊሉ ዝበፅሕናሉ ኣሃዝ ኣይኮነን። እዚ ኣሃዝ ዕጥቂ ዝፈትሑ ስምምዕነት ሰላም ዝፈረሙ ትካላት ብሰላም ፖለቲካዊ ሕቶኦም ንምቕራብ ዝወሰኑ ውልቀ ሰባትን ጉጅለታትን ስለ ዝኾኑ ናብዚ ቁፅሪ እዚ ንምብፃሕ ብዙሓት ዘተታት ስራሕቲ ተሰሪሖም እዮም። ሕዚ እዚ ቁፅሪ ኣብ 6 ክልላት ዝርከቡ ናይ ቀደም ተዋጋእቲ ዝምልከት እኳ እንተኾነ 70% ኣስታት 274,000 ዝኾኑ ማለት እዩ ኣብ ክልል ትግራይ እዮም። እዚ ትግበራ እዚ ኣብ 3 ምዕራፋት ዝውገን እንትኸውን ብፈላማይ ዙር ኣብ ክልል ትግራይ 75,000 ዕጡቃት ቀዳሞት ተጠቀምቲ ከም ዝኾኑ ተገሊጹ እዩ። እቲ ኸይዲ ምፍታሕ ዕጥቂ ናብ ሕብረተሰብ ምፅንባርን ኣብ ቀረባ ዝተጀመረ እንትኾን እዚ ኣሰራርሓ ንሰላም ቅድሚያ ብምሃብ ዝተሰርሐ ስራሕ ምዃኑ ኮሚሽን ብሄራዊ ተሃድሶ ምግላጹ ይዝከር። እዚ ፈላማይ ዙር ምፍታሕ ዕጥቂ ኣብ 4 ወርሒ ገደብ ተቐሚጡሉ ዝውገን እንትኸውን እዚ እውን ክልል ትግራይ ካብቲ ዝጸንሐቶ ኩለ መዳዊ ቅልውላው ብምውፃእ ናብ ሰላም ተኣትዩ ብማሕበራዊ ቁጠባውን መዳያት ንምምዕባል እትገብሮ ጻዕሪ ዝሕግዝ እዩ። እቲ ዝነበረ ኩናት ናብ ሰላማዊ መንገዲ ተመሊሱ ናብ ንቡር ሃዋህው ምእታው ዝህልዎ ረብሓ እውን ልዑል ምዃኑ እዮም ኣባላት እቶም ዕጡቃት ዝዛረቡ። ኣብ ጦርነት በጣም ያስቀየም ነበር። ኩናት ብጣዕሚ ዘኸፍኢ ነይሩ ክኸውኑን ኣይነበሮን። ናብ ሰላም ብምምላስና ብጣዕሚ ሕጉስቲ እየ። ዝሓለፈ ኩናት ዘኸፍኢ ነይሩ ክድገም ዘይብሉ እውን እዩ። ከጦርነት ትርፉ ምንድነው? ሞትና ሌላ ክስራን ነው እንጂ ምንም ሌላ ትርጉም የለውም። ካብ ኩናት ዝተርፍ ሞትን ክሳራን እምበር ካልእ የብሉን። ኩላህና ኢትዮጵያውያን ተጋሩ ንሪኦ ኣለና። ኣጸጋሚ ግዜ ነይሩ። እዚ ኩሉ ሓሊፉ ኣሎ። ፖለቲከኛታት መራሕትና እንተዘይሰሓሓቡ ናብ ኩናት ኣይማእተውናን። ዝኾነ ኮይኑ ካብዚ ዝቐረየ ሰብ ሰላም እንተዝኸውን ሕጉስ እዩ። በጦርነት የነበረ ወጣ ውረድ በጣም ኣስጠሊ ነበር። ኣብ ኩናት ዝነበረ ውፃእ ውረድ ብጣዕሚ ዝኸፈአ እዩ ነይሩ። ኣብ መሓዙትና ዝነበረ ጉድኣት፣ ጥሜት ብዙሓት ኣሕዋትናን ኣሓትና ደቂ ኣንስትዮን ተጎዲአን እየን። በተለይ እንደኛ ሴቶች የተፈጥሮ ተጽዕኖም አለን። ብፍላይ ንሕና ደቂ ኣንስትዮ ፅዕንቶ ተፈጥሮና እውን ኣሎ። ንዑ ተሸኪምና ነቲ ፀገም ንሱ ሓሊፍና ኣብዚ በፂሕና ኣለና። ሕዚ ሰላም መፅኡ ናብ ዝበፂሕና ዘለና። ብሓፈሻ ነቲ መደብ ዕጡቃት ምፍታሕን ናብ ሕብረተሰብ ምፅንባርን ኣስታት 761.5 ሚልዮን ዶላር ከም ዘድሊ እዩ ዝተሓበረ። ሕዚ ድማ ዜና ዕዳጋ ይቕፅል። ቻይና ምስ ትካላት ምርምር ኢንዱስትሪ ኢትዮጵያ ብምውዳድ እንተሰሪሓ ሓበራዊ ረብሓ ኣለዎ ክብሉ ሚኒስትር ኢንዱስትሪ ኣይተ መላኩ ኣለበል ገሊፆም።
ኣይተ መላኩ ምስ ኣምባሳደር ቻይና ኣብ ኢትዮጵያ ቼይ ሄይ ኣብ ዝገበሩ ወዘተ ቻይና ምስ ኢትዮጵያ ካብ ዘለዋ ርኡይ ተሳትፎ ኢንቨስትመንት ብተወሳኺ ምስ ትካላት ምርምርን መጽናዕትን ኢንዱስትሪ እንተሰሪሓ ወሳኒ ከም ዝኾነ እዮም ሓቢሮም ብምውዳድ ምስርሑ ንክልቲአን ሃገራት ልዑል ረብሓ ከም ዘለዎ ብምግላጽ ካብዚ ንዝርከብ ድማ ጽቡቕ ውፅኢት ክኸውን ከም ዝኽእል ገሊጾም ክብል ካብቲ ሚኒስትር ቤት ዕዮ ዝረኸብና ሓበሬታ የረድእ ዳግመ ህንጸትን ሕውየትን ክልል ትግራይ ብዝተቐላጠፈ ንምስላጥ ግደ ማኑፋክቸሪንግ ኢንዱስትሪ ወሳኒ ከም ዝኾነ ተገሊጹ ዘፈር ማሕበር መፍረይቲ ምግብን መስተን ኢንዱስትሪ ክልል ትግራይ ምስ መዳርክቲ ኣካላት ኣብ ዝተሳለጠ መድረኽ ዝተረኸቡ ምክትል ቢሮ ሓላፊ ኢንዱስትሪ ግዝያዊ ምምሕዳር ክልል ትግራይ ኣይተ መሓሪ ገብረ ሚካኤል ኢንዱስትሪ ሓዊዩ ክዓብን ዳግመ ሕውየትን ህንጸትን እቲ ክልል ንምርግጋጽን ግደ ውልቀ ትካላት ማኑፋክቸሪንግ ዝዓዘዘ ኢሎም ብኣዋጅ ካብ ዝተፈቐዱ ብዘፈር ማሕበር ናይ ምውዳብ መሰል ካብተን 17 እተን 14 ዘፈር ማሕበራት ከም ዝተወደባ እውን ገሊጾም ማኑፋክቸሪንግ ኢንዱስትሪ ኣብ ዳግመ ሕውየትን ህንጸትን ክልል ትግራይ እጃሙ ከበርክትን ተኾይኑ ድማ ምውዳብ ኣገዳሲ ምዃኑ እዮም ተሓሳሲቦም ዘለዉ ተመልከቲ ሕዚ ድማ ናብ ዜና ወፃኢ ክሰግር ኣብ ዲሞክራሲያዊት ሪፐብሊክ ኮንጎ እንታይነቱ ዘይተፈልጠ ሕማም ብውሕዱ 79 ሰባት ቀቲሉ ተባሂሉ ሚኒስትሪ ጥዕና እቲ ሃገር ከም ዝበሎ ዝበዝሑ ካብቶም ግዳያት ኣብ ክልል ዕድመ 15 ክሳብ 18 ዓመት ዝርከቡ እዮም ኢሉ እቲ ሕማም ረስኒ ቃንዛ ርእሲ ፀረርታ ፍንጫን ምስ ዓልን ዝበሉ ምልክታት ዘለዎ ምዃኑ እውን ተገሊጹሎም ልዕሊ 300 ሰባት በቲ ኣብ ደቡባዊ ምዕራብ እቲ ሃገር ዝተኸስተ ሕማም ተለኺፎም ምህላዎም ሰመዚ እቲ ሃገር ሓቢሮም ነቲ ኩነታት ንምጽናዕ ክኢላታት ጥዕና ዝሓቐፈ ጉጅለም ናብቲ ኣብ ኣውራጃ ኳንጎ ዝርከብ ፓንዚ ዝተባሃለ ከባቢ ተላኢኾም ኣለዎም ውድብ ጥዕና ዓለም ብወገኑ ሓደ ቅምሶ ዝእክብ ጉጅለም ናብቲ ከባቢ ሰዲዱ ከም ዘሎ ንቢቢሲ ሓቢሩሎም ተመልከትና በመወዳእታ ቀንዲ ዜናታት ዝዕለተ ከዘኻኽረኩም ዓብይ ግድብ ህዳሴ ዓቕሚ ኢትዮጵያውያን ዘመስከረ ተስፋ ብርሃን ምዃኑ ኣፈ ጉባኤ ባይቶ ወከልቲ ህዝቢ ታገሰ ጫፎ ተዛሪቦም ሃገር ናብ ልዕልና ዘሸጋግሩ ተተካእቲ ኣመራርሓታት ናይ ምፍራይ ጻዕርና ጠናኺርና ክንቅጽል ኢና ክብሉ ምክትል ቀዳማይ ሚኒስትር ተመስገን ጥሩነህ ገሊጾም ካብ ዜና ወፃኢ ኣብ ዲሞክራሲያዊት ሪፐብሊክ ኮንጎ እንታይነቱ ዘይተፈልጠ ሕማም ብውሕዱ 79 ሰባት ቀቲሉ ተባሂሉ ባርከስ ተመልከቲ ማዕድ ዜና በዘይዛዘም ስለምክታቱም ኣዝና ንመስግን ሰላም